ሓምሸይቲ ደርስ። ሰላም ዓለይኩም ወረሕመቱላሂ ወበረካቱ። ሰላም ሰላም ኩላኹም ኣሕዋትን ኣሓትን። ኦኬ፣ ኣብታ ናይ ኤክሰል ኢና ነቕፅል ዘለና ማለት እዩ። ሕጂ እንታይ ንግበር? ነዚ ክንዲ ዚሮ ከይትበና ምእንትን፣ ስሒብና፣ ነዚ ስሒብና ከምዚ ጌርና ነምፅኦ 15። ሕጂ እዚ ባዕሉ ተመሓይሹ ተዓርዩ 120 ኮይኑ ማለት እዩ። ኦኬ፣ ሕጂ እዚ መዓልታዊ ምንሹ ማለት እዩ። መዓልታዊ ነእትዎ ዘለና ማለት እዩ። 8 ሰዓት ድሕሪ ንሰርሕ ኣለና መዓልቲ መዓልቲ። ዝያዳ ሰዓት ክንታይ ሰሪሕና እታ መዓልቲ እቲኣ? እዛ መዓልቲ እዚኣ ሕጂ ሶኒ ትኸውን፣ ሶኒ፣ ሰሉስ፣ ረቡዕ፣ ሓሙስ፣ ከምኡ ድማ ክንፅሕፈላ ንኽእል ኢና። በዚ ወሲኽና ኢንሰርት ኢልና በዚ መዓልቲ ክንገብረላ ንኽእል ኢና። ሶኒ፣ ሰሉስ፣ ረቡዕ፣ ሓሙስ፣ ጅምዓት ወይ ዓርቢ ክንብላ ንኽእል ኢና። ኦኬ፣ ኮንትሮል እዚ ጌርና ባዕልና ተደሊና ክንውስኸሉ ንኽእል ኢና፣ ከከም ድላይና ማለት እዩ። ሕጂ ተረዲእና ስለ ዘሎ ኣብኡ ግዜ ምጥፋእ የድልይን እዩ። ኦኬ፣ ሕጂ ናይ እታ መዓልቲ እቲኣ ደሞዝ ክንደይ ጌርና ኣለና? እዚ እቲ ዝኸፍሉና ንሳቶም ማለት እዩ። ዝያዳ ሰዓት ተዘይሰሪሕና፣ ተሰሪሕና ከ እንታይ ጌርና ኣለና? ሕጂ ንሕና እዚኣ ጥራሕ ኢና ክነእቱ ማለት እዩ። እዚ 8 ሰዓት እዚ ኣቲና ኣለና። እዚ ድማ 15 ፍሉጥ እዩ ኩሉ ግዜ። እዚ ድማ ፍሉጥ እዩ 8 ሰዓት ከም ዝሰርሕ። እተን ነእትወን ሕጂ መዓልቲ መዓልቲ እንታይ እተን ዝያዳ ሰዓታት ማለት እዩ። ዝያዳ ሰዓት መዓልቲ መዓልቲ ስራሕ እንድሕር ኢሎምና ከክልተ ሰዓት ንፈልጠን እንድሕር ኮይና ናይ ሓሙሽተ መዓልቲ ክነእትወን ንኽእል ኢና። 10 ሰዓት ንሰርሕ እንድሕር ኣለና ክነእትወን ንኽእል ኢና። ንምንታይ ኢና እዚኣን ከዓ ዝያዳ ንገብረን ዘለና? ደሞዝን ፈረቓን ኢኻ ትኽፈል ምሽ? ነይታ መዓልቲ እቲኣ 2 ሰዓት ሕጂ ደሞዝን ፈረቓን እዮም ክኸፍሉኻ ማለት እዩ። ኦኬ፣ እንታይ ንገብር? ነዚኣ፣ ኦኬ፣ ደሓን እዚ ብዘየገድስ ኣብዚኣ ንመፅእ። ነይታ መዓልቲ እቲኣ ክንደይ ኣእቲና ኣለና? ሕጂ ን15 ሲ እንታይ ሽሙ ንገብር ኣለና? ከመይ ኢና ክንገብሮ ሕጂ? ጣዕም ፎርሙላታት ኣሎ፣ ግን እቲ ዝቐለለ መንገዲ ኢና ንደሊ ዘለና ማለት እዩ። ነዚኣ ደሚርና ምስዚኣ ድማ ነታ መዓልቲ እቲኣ ኮነልና ኣሎ ማለት እዩ። ኦኬ፣ ሶ እንታይ ንገብር? ነዚኣ መጀመርያ ኢኳልስ ቱ ንብል፣ ኢኳልስ ቱ ንብል። ዳሕራይ ነዚኣ ነታ መዓልቲ እቲኣ ትሰራሕናያ ምሽ? ምስ ምንታይ ክንድምሮ ኢና? ምስ ምንታይ ክንድምሮ? ነዚኣ ክንድምሮ ኢና ማለት እዩ። ኦኬ፣ ፕላስ ሕጂ እዚኣ ድማ እንታይ ክትከውን እያ? እዚኣ ድማ እንታይ ክትከውን እያ? ክልተ ምስ መን ሽሙ ራቢሕካ? ምስ እዚኣ 15 ግዜ ሰዓትን ፈረቓን እንዲዮም ዝኸፍሉና ዘለዉ ምሽ? 15 ብሓደን ፈረቓን ድሕሪ ኣርቢሕካዮ፣ 22.50፣ 22.50 ይኸውን ኣሎ እዚ ማለት እዩ። ሕጂ እዚ ምሽ ገፊሕና ኣሎ፣ ኣብ ምንታይ ክንገብሮ ኢና እዚ? ሕራይ፣ ፅቡቅ። ከምዚ ክትገብረልና ትኽእል እያ፣ ግን እቲ መንሽሙ ክርእየኩም ኢለ ነይረ። እቲ ስርዓቱ ማዕኑ ትፈልጦ እያ ንሳ። ሕጂ መንሽሙ ትገብሮ ትፈልጦ እያ ንሳ። መጀመርያ እንታይ እያ ተራብሖ እያ ነዚ መጀመርያ። እምበር ነዚ ደሚራ ኣይኮነትን ተራብሖ ዘላ ምስ 22.50። ትፈልጥ እያ ንሳ እንታይ ትገብር ኣላ። እምበር ከምቲ ግቡኡ እንታይ ኢኻ ትገብር? ኣብ ቅንፍ ኢኻ ተእትዎ ነዚ። ነዚ ኣብ ቅንፍ ተእትዎ ማለት እዩ። እቲ ስርዓቱ እምበር ታሽሙ እዩ። እምበር ትፈልጦ እያ ንሳ። ሕጂ ኣብ ቅንፍ ተእትዎ ነዚ ማለት እዩ። ነዚ እዚ በይኑ እዩ ዝረብሕ ዘሎ ነው። ሕጂ እዚ ምንሽሙ፣ ሕጂ እዚ ፕሮግራሚንግ ከም ዝመሓየሽ ዘሎ እምበር ቀደም ባዕልኻ ክትነግራ ኣለካ። ተዘይኮነ ይትፈልጦን እያ ነይራ። ሕጂ ግን ትፈልጦ ኣላ ባዕላ። ዋላ ቅንፍ ጌርካላ ይገበርካላ። ሕጂ እንታይ እያ? እታ ቅንፍ እንታይ ማለት እያ? ነዚ ክትሰርሕዮ መጀመርያ። ከይትድምርዮ ነዚ፣ ነዚአን ከይራባሕክሲ ከይትድምርየን። እዚአን ሕጂ ክልተ ግዜ 22.50 ምስዚኣ ትድምራ ኣላ፣ ምስ 120 ትድምሮ ኣላ ማለት እዩ። ምስ 120 ደሚራ ትነግረና ኣላ ማለት እዩ። 165። ኦኬ፣ ነዚኣ ኸ ምን ሽሙ ማለት ድዩ? ነዚኣ ኸ ሪኢኹም ኣለኹም፣ ስሒብና ባዕላ ትፅሕፈልና ማለት እዩ። 165 ንክኸውን ኣይግብኦን እዩ። ኣሃ፣ ኣብ ምንታይ ተጋጊና? እዚኣ ሕጂ ክልተ ኣይኮናን ክንገብራ ነርና። ኣብዚኣ ተጋጊ ኣነ ንባዕለይ። ኦኬ፣ ኣብዚኣ ተጋጊ፣ ኣብዚኣ ተጋጊ። እንታይ ተጋጊ መስለኩም? እንታይ ተጋጊ መስለኩም? እዚኣ እንታይ ክትኮን ኣለዋ? ነይዛ ሰል ክንባ ኣለና እምበር ክልተ ክንነግራ የብልና። ድሕሪ ነጊርናያ ደኣ ባዕልና ኢና ንሰርሖ ዘለና። ነይታ ሰል ክንባ ኣለና። እታ ሰል ድማ እንታይ እያ ቁፅራ? እንታይ እያ ቁፅራ? يا جماعة الخير፣ እዛ ቁፅሪ ክልተ ሒዛ ዘላ ሰል እንታይ እያ ቁፅራ ንዓ? ቁፅራ ንዓ እንታይ እያ? እዛ ሰል ቦታኣ C2፣ C2 ክንፅሕፈላ ኣለና ሕጂ። ኣብዚኣ C2 ማዕኑ ባዕላ ክትገብሮ ትኽእል እያ። C2፣ 2። ሕጂ ኢንተር እንድሕር ጌርና 165። ነዚአን ግን ሕጂ 120 ክመፃ እዮም፣ ረኣይዎን። 120 ኮይነን። ሕጂ እዚኣ ሓንቲ እንድሕር ወሲኽና ኣላ፣ እዚኣ ክንደይ ትኸውን? 144፣ 42፣ 50 ትኸውን እዚኣ። 142፣ 50። እዚኣ ሰለስተ እንድሕር ጌርናያ ኸ ባዕላ ትድምረልና 187። እታ መዓልታዊ ዝሰራሕካያ ማለት እዩ። እዘን ሰለስተ፣ እዘን ክልተ መዓልቲ ድማ፣ ሰለስተ መዓልቲ ድማ ኣይሰራሕካን ማለት እዩ። ሽዱሽተ መዓልቲ ብሰሙን يمكن ትሰርሕ። ኦኬ፣ ኦኬ። ሕጂ ሽዱሽተ መዓልቲ ብሰሙን ትሰርሕ ንበል ሕራይ። እዘን ሰለስተ መዓልቲ ድማ ኣይሰራሕካን፣ ኣይነበረን ወላ ሓንቲ ኦቨርታይም። ሕጂ እቲ ደሞዝካ ከ ናይ ሰሙን ክንደይ ይኸውን ኣሎ? ከመይ ጌርካ ትድምሮ? طبعا ክልተ መንገዲ ኣለካ። ወይ ኢኳል ትገብር ወይ ኣውቶሳም ትገብር። ኣውቶሳም ንላዕሊ ሕጂ፣ ኦኬ፣ ኢኳል ርኢና ስለ ዝኾንና ኣውቶሳም ንርኣያ። ኣውቶሳም ሕጂ ብዝላዕሊ ምሽ የለኩም። ኣውቶሳም ንኢድ የማን ነግረካ ኣሎ። እንታይ ኣውቶሳምስ እንታይ እዩ ትገብረልካ? ኣውቶማቲካል ኣድስ ኣፕ ኩሉ ሲ ኣውቶማቲካል ባዕሉ ኣድ ገብረልካ ወይ ይድምረልካ ማለት እዩ። ሕጂ መጀመርያ ነታ ሰል ክንመርፅ ኣለና። ኣበይ ኢና ደሊና ዘለና? ኣውቶሳም ወይ ድማ ኩሉ ምእካብ። እዚኣ ንመርፅ። እዚኣ መሪፅና ኣውቶሳም ንብላ። ሕጂ ኣውቶማቲካሊ ባዕላ ፈሊጣቶ። ግድነት ኣይኮነትን ክትፈልጦ። ሕጂ በዚ ተትበና ነይራ፣ ሪኢኹም ኣለኹም። በዚ ተትበና ነይራ፣ ነዚ ዲኻ ነይኒ ኢኻ ክንድምረልካ ደሊኻ ትብለካ ኣላ። ሓንሳእ ሕጂ ትግገሚታ እያ ንሳ ማለት እዩ። እዚ ዝኸውን እያ ትብል ዘላ። እዚ ዲኻ ደሊኻኒ ትብለካ ኣላ፣ ትሓተካ። ገና ኣይገበረቶን ኣላ፣ ትሓተካ ኣላ። ሕጂ ኢንተር እንድሕሪ ገይረ እሱ ማለት እዩ። እወ፣ እወ፣ እወ ኢለ እያ ንዓ ማለት እዩ። ኢንተር ገይረ 855 ነታ ሰሙን እቲኣ ጌርና ኣለና ማለት እዩ። ሕጂ ኣብዚ ኸ እንታይ ንገብር? ምን ሽሙ ክንደይ ወስዱልና ታክስ? እንታይ ይብሎ? ደሞዝና ተቆሪፁ ክመፃና እንታይ ዝበሃል ብትግርኛ? ግብሪ፣ ግብሪ። ኖ፣ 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 ምሽ ግብሪ። ፅሩይ ገንዘብ። ፅሩይ፣ እወ፣ ፅሩይ ነት ዝብሎ ብትግርኛ። እወ፣ እሞ ፅሩይ። ብእንግሊሽ። ኦኬ፣ ሕራይ፣ ፅሩይ ድሓን ንበላ፣ ሕራይ ንግዜኡ። ኦኬ፣ ፅሩይ ንበላ። ኣብዚኣ ትግርኛ እሞ ንቐይራ እዚኣ። ፅሩይ፣ ፅሩይ። ኦኬ፣ ፅሩይ፣ ፅሩይ፣ ፅሩይ ደሞዝ። ፅሩይ ደሞዝ ድሓን ንበላ፣ ነት ደሞዝ ማለት እዩ። ደሞዝ። ኦኬ፣ ፅሩይ ደሞዝ። ሕጂ ኣውቶማቲካሊ ባዕላ ፈሊጣቶ፣ ቀጠልያ ክትገብሮ፣ ሰማያዊ ክትገብሮ ባዕላ ኣውቶማቲካሊ ፈሊጣቶ። እምበር ኣነ ኣይገበርክዎን። ሕጂ እቲ ሞር ኣድቫንስ እንዳተመሓየሸ ከይድ ኣሎ እቲ ሶፍትዌራት። ቅድሚ ሕጂ ባዕልኻ ክትገብሮ ኣለካ፣ ነዚ ክትቅይሮ ገለ መለ። ሕጂ ግን ባዕላ ቀይራቶ። እዚኦም በርዱ ነእትወን ንምን ሽሙ። ሕንፃፅ ንግበረለን። ሕጂ ምሽ ሕንፃፅ የብሉን፣ ያኒ ከምዚ መስል ኣሎ። ሕንፃፅ ንገብረሉ ድማ ንዕን ሰለክት ጌርና ናብዚ ንኸይድ ማለት እዩ። ናብዚ ከይድና እንድሕር ፀቂጥናያ ንዓኣ ባዕላ ሕንፃፅ ትገብረሉ ኣውቶማቲካሊ። ኣበይ ኣሎ ቦርደር? ቦርደር። ኦኬ፣ ኣበላ ናን ኣውትላይን ኢንሳይድ እንዲና ደሊና ዘለና። ኦኬ፣ ሕጂ ንነግራ ኣለና እዚ ማለት እዩ። እዚ ሕጂ ተምርፀና ኣላ ባዕላ። ኦኬ፣ ኖርማል ቦርደር ኢና ደሊና ዘለና። እስኪ ኣበይ እቲ ኖርማል ቦርደር? ኣውቶማቲክ። ኦኬ፣ ኖርማል ቦርደር። ኦኬ፣ ሕጂ እንታይ ንብላ? እዚ ፅሩይ ደሞዝ በብመዓልቲ ተገበርናዮ ፀገም ኣይኮነን። ክንደይ ቀረፅ ወስዱልኩም? ንኣብነት ኣውሮጳ ዘለኹም ድሓን 25 ካብ 100 ድሓን ንበሎ፣ ግዜ ከይንቁጥብ ምእንትን። 25 ካብ 100 ተቆሪፁ ከ ክንደይ ይመፅእ ናይ መዓልቲ ንበሎ? ፍሉጥ እዩ ንበሎ፣ እቲ 25 ካብ 100 ይቆርፁልካ ደሞዝካ ማለት እዩ። ሕጂ እንታይ ንገብር? ነዚኣ ከመይ ጌርና ንራብሓ? ክልተ ሰለስተ ዓይነት መንገዲ፣ ብዙሕ ዓይነት መንገዲ ኣሎ። ግን እታ ዝቐለለት መንገዲ 75 ካብ 100 እያ ተደሞዝና ማለት እዩ እዚኣ። ምክንያቱ 25 ወስድዎ ስለ ዘለዉ። ሕጂ ነዚኣ ኢኳል ኢልና ኣብዚ ምሽ ኢኳል ንብላ። ነዚኣ ብምንታይ ኣራቢሕያ ንብላ ኣለና? ብ75 ካብ 100 ኣራቢሕያ ንብላ ኣለና። ጠብዓን 75 ካብ 100 ድማ ክልተ መንገዲ ኣሎ። ፐርሰንቴጅ ክትፅሕፎ ተለካ፣ ተደሊኻ ድማ ነጥቢ 75 እሱ ማለት እዩ። ኢንተር ትገብር፣ 123.75 ነታ መዓልቲ እቲኣ ወሲድካ ኣለካ ማለት እዩ። ሕጂ እዚ ድማ ስሒብና ነምፅኦ፣ ናይ ኩሉ ነግረና ኣሎ ማለት እዩ። ሕጂ ስሒብና ክነምፅኦ ከለና ያ ጀማዓት ልኸይር ትፈልጡ ኣለኹም ንምንታይ እዩ። ሕጂ እንታይ ንገብር ኣለና? ክንስሕቦ ከለና እንታይ ዝርከብ ዘሎ? ኮንትሮል ዚ እሞ ክገብር ክምለስ። ሕጂ ክንስሕቦ ከለና ከመይ ጌራ ትፈልጥ ኣላ ንሳ? ሕጂ እዚኣ D2 D ምሽ ኢልና፣ እዚኣ D ንሄለት ክልተ እቲ ቁፅራ ናይታ ሰል ማለት እዩ። እታ ሰልሲ ኩሉ ቁፅሪ ኣለዎ። እዚ A B C D በዚ እዚ 1 2 3። ሕጂ እዚኣ ንኣብነት እዛ ሰል C6 እያ ሽማ። ሕጂ ነዚኣ ንነግራ ኣለና። ኣብታ ምንሽሙ ኣብታ ቁፅሪ D፣ ኣብታ ቁፅሪ D2 ዘሎ ነገር ሲ ብነጥቢ 75 ኣራብሕልና ንብላ ኣለና። ነጥቢ 75 ድማ ምንሹ ማለት እዩ፣ 75% ማለት እዩ። ወይ ድማ ብኣንፃሩ ድማ እንታይ ክንገብሮ ንኽእል? ማይናስ 25% ክንብላ ንኽእል ኢና። ካብ ከምኡ ምግባር ግን ከም ዝሓይሽ። ኦኬ፣ ነዚኣ ተራብሓልና ኣላ። ግን ኣብዚኣ ክንወስዳ ከለና ብኣ ኣይኮነት ተራብሓልና ዘላ፣ በዚኣ ኣይኮነት ተራብሓልና ዘላ። ክንስሕባ ከለና ኣብዚኣ ሕጂ ምስዚኣ ተራብሓ ዘላ ከመይ ጌራ ፈሊጣ? ምስዚኣ ከም ዘራብሓስ ከመይ ጌራ ፈሊጣ? ኣብዚኣ ንሕና ንስሕብ ጥራሕ ኢና ዘለና እምበር ንባዕላ ትገብረና። ኣውቶማቲካሊ ከምኡ ገይሮሞ ባዕሎም ማለት እዩ። እዚ ሕጂ ሞር ብጣዕሚ ኣድቫንስ እዩ። እዚ በዓል ኤክሰል ገለመለ ኣድቫንስ ከዓ ብጣዕሚ እንታይ እዩ ዝበሃል? ኣድቫንስ እንታይ እዩ ዝበሃል ብትግርኛ? ዝማዕበለ። ምዕቡል እዩ። በቃ ብጣዕሚ ምዕቡል እዩ እዚ በዓል ኤክሰል። ንብዙሕ ነገራት ካውን ክትጥቀመሉ ትኽእል። የምኪን ንሕና የምኪን ዓመት እንምሃር ነርና 1 ካብ 100 በፃሕና ነርና ብዛዕባ እዚ ኤክሰል። ግን ፅቡቅ ዘለካ ናቱ ንቀሊል ክትጥቀመሉ ትኽእል፣ ንብርቱዕ ክትጥቀመሉ ትኽእል። ታሽሚ ይኮነን፣ ከፍርሓካ የብሉን። ንብርቱዕ ኢልካ ገለመለ ኢልካ እስኪ ኣይቀርቦን እየ ክላ ክትብል የብልካ። ምክንያቱ ንገብሮ ዘለና ሕጂ ዝኾነ ሰብ ክገብሮ ዝኽእል ማለት እዩ። ግድነት ፕሮግራሚንግ ናይ ኮምፒውተር ምፍላጥ ገለመለ ይድልየካኒ ማለት እዩ። ኣፀቢቕካ ናይ ኮምፒውተር ምፍላጥ። ሕጂ ንሳ ንባዕላ ትፈልጥ እያ። ከምዚ ክትስሕባ ከለኻ ንምንታይ ብሓደ በዛ D2፣ በዛ D2 ዘይትገብረልካ፣ D2 ዘይትገብረልካ? ክትስሕባ ከለኻ ትፈልጥ እያ። ኣብዚ ገለ ነገር ስለ ዘሎ ብኣያ ትገብረልካ ዘላ። እዋ እምበር ከምዘይ ትገብረልካ ከዓ ክትገብራ ትኽእል ኢኻ ድሕሪ ደሊኻ። ኦኬ፣ ሕጂ ከምዚ ጌርና ስሒብና ኣብዚ ነምፅኦ ማለት እዩ። ኦኬ፣ እዚኣ ድማ ቶታል ጠብዓን ከምኣ ከምታ ዝገበርናዮ ዓንተወይ ቶታል ሕብራ እንታይ ንግበራ? ካልእ ንግበራ ሕብራ፣ ከምዚ ንግበራ ሕብራ። ሕጂ እቲ ፀሊም እዚ ደሞዝካ ናይ ብሓቂ ደሞዝካ ዝመፃካ ዘሎ ማለት እዩ። ኣውቶሳም ንኸይድ ኣብዚ፣ እዚ ቀሊል ዓንተወይ ዝገበርናዮ ኢንተር ንብላ፣ ደሞዝና ተምፃልና 641፣ 25 ወሲዶም ሲ 641 መፃካ ማለት እዩ። ልክዕ ድያ ልክዕን ከመይ ጌርና ንፈልጥ? ካልኩሌተር እስኪ ንርኣያ። ካልኩሌተር የለትኩም ኣብዚ ካልኩሌተር። ሕጂ 855 ተረብሖ ተረብሖ .75፣ 641 25 ኣምፂኣትልና። ኦኬ፣ ደሞዝና ከምኡ ማለት እዩ። ሕጂ እዚ ጠብዓን ክተንብቦ የሸግረካ፣ 641 ፀሊም ኮይኑ ምሽ? ካብ ከምኡ እንታይ ንገብር? ንቕይሮ ነቲ ሕብሩ፣ ነቲ ፅሑፍ ፃዕዳ ንገብሮ ማለት እዩ፣ ወይ ብጫ። ብጫ ክንገብሮ ንኽእል ኢና፣ ንንብበልካ ማለት እዩ። ዳሕራይ ቦልድ ድማ ርጉድ ነብሎ ቁሩብ። ኦኬ፣ ኤክሰል ሓደ ካብቲ ክትሰርሓሉ ትኽእል እዚ እዩ። ሕጂ እንታይ ንገብር? ደሞዝና ንኣብነት እንታይ ንሰርሕ? ሕጂ ሰሙን ሰሙን እንታይ ኢና ንገብር? ነዚአን ጥራሕ ኢና ንድምስስ ማለት እዩ። ነዚአን ጥራሕ ኢና ንቕይር ማለት እዩ ሰሙን ሰሙን። ካልእ ኩሉ ሓደ እዩ። 8 ሰዓት እንድሕር ሰሪሕና ኣይቅየርን እዩ፣ እዚ 120 ከም ዘሎ ንገድፎ ማለት እዩ። ነዚአን ጥራሕ ኢና ዝያዳ ሰዓታት ንሰርሖ ዘለና፣ ነዚአን ንቕይር ማለት እዩ። ኦኬ፣ ኣብዛ ሰሙን እዚኣ ክንደይ ሰሪሕና? 5 ሰዓት ሰሪሕና ንበል። ኣብዚኣ ሰሙን እዚኣ ድማ 3 ሰዓት ሰሪሕና። ኣብዛ ሰሙን እዚኣ ድማ፣ ኣብዛ መዓልቲ እዚኣ እምበር ናይ መዓልቲ ዲና ንሰርሕ ዘለና? ፅናሕ ኢሎምና ካብ 8 ሰዓት ብላዕሊ 6 ሰዓት ስራሕ ኢሎምና። እንደገና 14 ሰዓት ሰሪሕና እታ መዓልቲ እቲኣ። 1035 ጌርና ኣለና። ሕጂ ነዚአን ጥራሕ ኢና ነቕይር ዘለና እምበር ካልእ ወላ ሓንቲ ዝቕየር የለን። ኩሉ ከም ዘለዎ ክፀንሕ ይኽእል እዩ። እዚ ናይ ደሞዝ ጥራሕ እምበር ካልእ ከዓ ብዙሕ ነገራት ክንገብረላ ንኽእል ኢና። ኣነ ኣለኒ። እዋ። ምክንያቱ ከመይ ከም ትድምሮ ዘለካ ይፈልጦን ኣለኹ። እቲ ከመይ ቁፅሪ ከም ትህብ ዝድምሮ? ኣለካ፣ ንኣብነት ናይ ሰዓትን ደሞዝን ትህብ ኣለካ፣ ግን ከመይ ኢካ ትገብሮ ዘለካ ኣይተረድኣኒ። እዚ እቲ ኩሉ ደሞዝ ከመይ እቲ ሕጂ እዚ ማለት ክዲ ሕጂ ንኣብነት እዛ 120 ከመይ ትድምሮላ እዚ? እወ፣ ሓራይ ኦኬ። መጨረሻ ኣበይ ኣበይ ትፀቅጥ ኣለካ ዝመፅእ ዘሎ? ምሽ ባዕላ ኦኬ። እንድሕር ትህባ ጥራይ ንስኻ ትድምሮ፣ ኣበይ ኣበይ ኢኻ እወ። ትፀቅጥ? እዚ በብሓንቲ ጌርናያ እቲ ፕሮግራም ኢኻ እኮ ትገብር ዘለኻ። ሕጂ እዚ ፕሮግራሚንግ ናይ ኮምፒውተር ገለመለ ከምሳት እዩ ዝጅምር ማለት እዩ። ኦኬ፣ መጀመርያ እዚ ፅሒፍናላ ባዕልና ምሽ? እዚ ሸሸሞንተ እወ። ፅሒፍናዮ ባዕልና፣ ምክንያቱ 8 ሰዓት ኢና ንሰርሕ ንመዓልቲ። ክንቅይሮን ኢና። እዚ ከዓ ሕጂ ደሞዝና ከዓ ፍልጥቲ እያ እዚኣ 120፣ ባዕልና ኣይኮናን ፅሒፍናዮ፣ ባዕላ እያ ካልኩሌት ጌራትና። እንታይ መስለኪ፣ ባዕልና ተፅሒፍናዮ 120 እንድሕር 7 ሰዓት ሰሪሕና ክንቅይሮ ኣለና እሱ ማለት እዩ። ባዕላ እንድሕር ጌራቶ ግን 7 ሰዓት ሕጂ ሪኢ ከለኺ 105 ትገብሮ ኣላ ባዕላ። ከመይ እያ ትገብሮ ዘላ? እዚ ኢኳል ኢልና ምሽ ኢልና፣ ነዚኣ ኢኳል ኢልና ነዛ A2፣ A2 እዚኣ ማለት እያ። እዛ ሰል እታ ሽም ኣላታ እታ ሰል፣ እዛ ኳትሮ ኣንጎሎ ሰል ማለት እያ። ኩሉ ሰል ይብልዎ። CELL እዚኣ ሰል፣ ኩሉ ሰል እዩ ዝበሃል። እዚ ሰል፣ እዚ ሰል፣ እዚ ሰል ግን ኩሉ ቁፅሪ ኣለዎ። ረዲኽኒ? እዚኣ A1 እያ፣ እዚኣ A2። ኣብታ A ላ ንሄለት ብላዕሊ፣ ኣብዛ ድማ ቁፅሪ ብጎኒ ድማ 2 ንሄለት፣ A2 ትበሃል እዚኣ። እዚኣ ከዓ B2፣ B2 እዚኣ። ሕጂ ኣብዚ እንታይ ኢልናያ? A2 ብB2 ራብሕዮ። ኣብዚ ትርኢ ኣለካ ኣብዚ ላዕሊ ወይ ድማ ኣብዚ ንሄለት። እወ፣ ኣብ ላዕሊ ዳ። ኣብዚ ውሽጢ ክንፅሕፎ ኣለና ወይስ ኣብ ላዕሊ? ኩሉ ሓደ እዩ፣ ብዘየገድስ ብዘየገድስዎ ኩሉ ሓደ እዩ ማለት ሲ ንክትፅሕፎ ርኢኺ ኢኳል ክትግብ። ሕጂ ንኣብነት ረኣይ፣ ኣብዚኣ ንምፃእ። ኢኳል ስኬፕ ከምዚ እንድሕር ጌራትካ ስኬፕ ትብላ ትኽእል። እታ ESC ምሻላ ላዕሊ ስኬፕ ንዓ ክንፀቕጣ ንኽእል ኢና ማለት እዩ። ወይ ድማ ኣብዚ እንድሕር ርኢናያ ኣብዚ ስኬፕ እዚኣ ሪኢኹም ኣለኹም። እዚኣ ስኬፕ ንዓ ክንፀቕጣ ንኽእል ኢና እንድሕር ከምኡ ጌራትና። ከምዚ እንድሕር ጌራትና ሕጂ ንኣብነት እንታይ ንበል፣ ንኣብነት እንታይ ንገብር? ወይ ድማ ኢኳል ምሽ ንብላ፣ ኣብዚ ኢኳል ገለ ንብላ። ሕጂ ናብዚ ክንፀቅጥ ገለ ክንፀቅጥ እንድሕር ኣብያትና፣ ምውፃእ እንድሕር ከሊኣትና ስኬፕ ንፀቕጣ። እዚኣ ኪቦርድ ስኬፕ ፀቂጥና ንወፅእ ኣለና ካብኡ። ኦኬ፣ ሕጂ እዚኣ ርኢ ከለኺ ነይና ራብሕለ ይብላ ኣለኹ፣ A2 ታይምስ G2። ንምንታይ ቁፅሪ 7 ድሂባ፣ 8 ድሂባ? 8 እንድሕር ሂበያ ወይ 9፣ 8 እንድሕር ሂበያ እዚኣ ተቀይርናያ ከፅባሕ ንጎ ኣይክትፈልጣን እያ ንሳ ማለት እዩ። ግን እታ ቦታ ሽማ ጥራሕ ህድባ ዘለኹ፣ ነታ ቦታ ሽማ A2 እያ ሽማ እዚኣ። እዚኣ ምሽለከ A2፣ A ንሄለ 2 ንሄለ፣ A2 ምስ G2 ራብሕለ ይብላ ኣለኹ። G2 ድማ እዚኣ G ንሄለት፣ G ምሽ ንሄለት ኣብዚ ምዚኣ ራብሕለ ይብላ ኣለኹ። እዚኣ G2 እያ። እዚኣ G1 ንሰዓታት ተጠቂምናላ ስለ ዘለና እምበር G1 መግበርና ነርና፣ ግን ተጠቂምናሉ ኣለና ነዚ። እዛ G2 ርኢ ከለኺ 15 ዶላር እያ፣ 15 እያ። 8 ግዜ 15 ባዕላ ተራብሐላ። እዛ ምሽ ማልቲፕላይ እዛ ስታር ጌርና ኣለና፣ ስታር ጌርና ኣላ ምሽ። ሕጂ እዚኣ A2 ታይምስ G2 120 ሂባትና ኣላ ማለት እዩ። ኣብዚ ጠብዓን ባዕላ ከዓ እዚኣ ምስ ሰሓብናያ እዚኣ ባዕላ ጌራቶ ትክብረላ። እዚ ነዚ ጠብዓን ተኣሽሙ እዩ ዝኸውን ዘሎ ማለት እዩ። A3 ታይምስ G3፣ G3 ድማ እዚኣ ማለት እዩ። A3 ታይምስ G3 እዚ ጠብዓን ባዕላ ጌራቶ ማለት እዩ። ሕጂ እዚ ባዕልና እቲናዮ። ንምንታይ ነእትዎ ኣለና? መዓልቲ መዓልቲ ንሰርሖ ዘለና ኦቨርታይም ሰዓታት ማለት እዩ። ዝያዳ ሰዓታት ንሰርሖ ዘለና እዚ ባዕልና ክነእትዎ ኣለና። ወይ ድማ ድሕሪ 5 ሰዓት ንሰርሕ ኣለና መዓልቲ መዓልቲ 5 ሰዓት ንገብሮ ወዲኽኒ ንበል 5 ሰዓት። ኦኬ፣ ተዘይኮነ ግን ባዕልና ክነእትዎ ኣለና። እዚ ጥራሕ ሓደ ትፈልጦ እምበር ካልእ ኩሉ ሓደ እዩ ዘሎ። እዚ ከም ዘለዎ ክፀንሕ ይኽእል እዩ፣ እዚ ከም ዘለዎ ክፀንሕ ይኽእል እዩ፣ እዚ ከዓ ከም ዘለዎ ክፀንሕ ይኽእል እዩ። ግን እዚአን እየን እንትን ዝቕየራ ዘለዋ። እዚ ከዓ ከም ዘለዎ ክፀንሕ ይኽእል እዩ። እዚአን እየን እንትን ዝቕየራ። ሕጂ እዚኣ ጥራሕ ኢና፣ እዚኣን እዚኣን ባዕልና ኣቲናያ፣ እዚኣን እዚኣን ባዕልና ኣቲናያ። እዚኣ ከዓ እንታይ ንገብር ኣለና? ነታ B2፣ B2 እዚኣ ምሽ B2 ንሄለት፣ እዚኣ B2 እዛ ደሞዝና ምዚኣ ኣራብሕልና ንብላ ኣለና። ምዚኣ በቲ ኦቨርታይም፣ ኦቨርታይም ክንደይ? ብሰዓትን ፈረቓን፣ ሰዓትን ፈረቓን ድማ ንሰዓት ክንደይ ንኽፈል ኣለና? 15 ዶላር ምሽ? ፍርቁ ናይ 15 7 ቅርሽን 50 ማለት እዩ። 7 ዶላርን 50 ምስ 15 እንድሕር ቢልካዮ 22.50 ክኸውን ኣሎ ምሽ? ምስ 15 ዶላር እንድሕር ሓዊስካ 22.50 ክኸውን ኣሎ ማለት እዩ። ሕጂ 22.50 የለ ክፅሒፍናዮ ባዕልና። ኣብዚ ክትገብሮ ትኽእል ኢኻ ከማን፣ ነዚኣ ፅሒፍካ ታይምስ 1.5 ገለመለ ጌርካ ክትገብሮ ትኽእል ኢኻ። ግን ከቕልሎ ደልየ ኣነ እምበር እንድሕር ደሊኻ ከዓ ከም ዝበልኩኺ ፀገም ኣይኮነን፣ ክትገብሮ ትኽእል ኢኻ። ማዕኑ ትፅሕፎን ኢኻ ከማን፣ እዚ 22.50 ኖርማሊ ትፅሕፎን ኢኻ። ምክንያቱ ደሞዝካ እንድሕር ወሲኾምኻ ኸ? ሕጂ እዚኣ ደሞዝካ ሕጂ ንኣብነት 17 ዶላር እንድሕር ገይሮምልካ፣ 17 ዶላር እንድሕር ገይሮምልካ፣ እዚ ወሲኹ እምበር እዚ ወሰኸን። እዚኣ ከምታ ዘላታ ኣላ፣ ናይ 5 ሰዓት ብ22 ተራብሑላ። ማዕኑ ዝያዳ ክኸውን ነይርዎ ሰልዲ። ናይ 17 22.50 ኣይኮነን፣ ዝያዳ እዩ። ብኸምኡ ኢኻ ዘይትፅሕፎ። ኣነ ከቕሎ ኢለ ፅሒፈዮ እዚ 22.50 እምበር ከምኡ ይኩንካ ንፅሕፎ። ነዚ ሰብ ከይዳናገር መጀመሪኡ ገለ ስለ ዝኾነ እምበር ዳሕራይ ኣሽሙ ክንፅሕፎ ኢና። ከምቲ ናይ ብሓቂ ከምቲ ክኸውን ዝግብኦ እንታይ እዩ? ነዚኣ ኢኻ ትፅሕፋ። ሕጂ ጠብዓን ግዜ ኣለና፣ ግዜ ኣኺልና እምበር ዳሕራይ ክንሪኦ ኢና። እዚ ፀገም ኣይኮነን። ዳሕራይ ካብ ብዙሕ ፍልልይ ኣይከምፅን እዩ። ሕጂ ከዳናግሮ እዩ ሰብ እምበር ከምቲ ግቡኡ ኩሉ ኣውቶሜትድ ኢኻ ትገብሮ። ኣውቶሜትድ ድማ እዚ ባዕሉ ከም ዝሰርሕ፣ ባዕሉ ሲ ኩሉ ባዕላ ካልኩሌት ከም ትገብረልካ። ተረዲእኪ እሞ ኣክረም? እዚ ፅሩይ ደሞዝ ድማ፣ እዚ ፅሩይ ደሞዝ ድማ ነዚኣ ኢና ነራብሓ ዘለና። ካላስ እዛ ነዚኣ ሲ ነዛ D2 ብ0.75 ኣራብሕልና ንብል ኣለና። 0.75 ኣራብሕልና ንብል ኣለና። እዚ እውን ጌጋ እዩ፣ ክትፅሕፎ የብልካን። ከምኡ ከም ዝበልኩ ዝሓሸ መንገዲ ዝበለፀ ነቲ ጀማራይ ኢልና እምበር እንታይ ኢኻ ትገብሮ? ኣብ ካልእ ኢኻ ትፅሕፋ። እዚኣ ኣብ ካልእ ፅሒፍካ ነታ ሰል ታሽሙ ጥራሕ ኢኻ ትባ። እዚ ነታ ሰል ሂብካ እዛ 75 ሪኢኺ ኣለኺ ሕጂ 75። ኦኬ፣ ኣብዚኣ ንፅሓፋ 75.75 ፅሓፋ ኣብዚኣ። ሕጂ እዚኣ ርኣይ፣ ነዚኣ ሕጂ ነዚኣ እንታይ ክንገብራ ዘለና ምስለኪ? ንደምስሶ እሞ እዚ ኩሉ ንደምስሶ። እዚ ደምሲስና ነዚኣ ሕጂ እንታይ ክንገብራ ኣለና? ነዚኣ ኦኬ፣ ነዚኣ ኢኳል ምሽ ንብላ ኣብዚ። ነዚኣ ብምንታይ ኣራብሕልና ንብላ? ተረብሖ በዚኣ ኣራብሕልና ንብላ። ብ G9 ማለት እዩ። እወ እወ፣ G9። ንምንታይ ኢና ከምኡ ንብላ ዘለና? ሕጂ እዚ ሕጂ ፀገም ኣይኮነን። ሕጂ ፀገም ኣይኮነን። እዚ ምን ሽሙ ክንገብር? ኦኬ፣ ሕራይ እንታይ ንግበር ምስለኪ? እዘን ሽዱሽተ ሽዱሽተ ሓባ እንድየን፣ ሽዱሽተ ንፅሓፈኒ ግዜ እምበር ካልእ መንገዲ ሰለስተ ኣርባዕተ ሓሙሽተ ሽዱሽተ፣ ሽዱሽተ መንገዲ፣ ሽዱሽተ ሰል። ኦኬ፣ ሕጂ እዚኣ ከምዚ ጌርና ከምዚኣ ንፅሕፋ ማለት እዩ። ሕጂ ፀገም ሪኢኺ ኣለኺ፣ ከምኡ ክኸውን ኣይኮን። ኦኬ፣ ደሓን ንግዜ ከምዚ ንግበሮ፣ ካልእ መንገዲ ኣሎ ከም ዝበልኩኺ። ሕጂ ነዚኣ ነዚ እቲ ታክስ ኣበለዎ፣ ኣጉደልዎ፣ ይወሰኽዎ እቲ ግብሪ። ኣብዚ እንድሕር ፅሒፍናዮ ኣለና፣ ኣብዚ እንድሕር ብ75 ጌርናዮ ኣለና፣ ንኩለን እዚአን ሕጂ ክንደይ ክኾና ክእላ? ይምኪን 1000 ክኾና ክእላ እየን። ንኩለን ክንቅይረን ኣለና። እንድሕር ኣብዚ ፅሒፍናዮ ኣለና ግን ነዚኣ ጥራሕ ኢና ንቕይር። 75 ሕጂ እንታይ ገይሮሞ ንበል? እቲ ግብሪ ወሲኾሞ ንበል፣ ወይ ድማ ኣጉዲሎሞ እቲ ግብሪ። እንድሕር ኣጉዲሎሞ እንድሕር ኮይኖም እንታይ ንግበራ? እዚኣ 80 ንግበራ። 80፣ 20 ካብ ሚእቲ እንድሕር ኮይኑ 80 ካብ ሚእቲ ንሕና ንረክብ ኣለና ደሞዝና ማለት እዩ። ወይ ኣውቶማቲካሊ ኩሉ ቅይር፣ ኣውቶማቲካሊ ቅይር። እዚ ተዘይኮነ ግን ድሕር ቁፅሪ ፅሒፍካዮ ግን ከይድካ በብሓደ ክትቅይሮ ኣለካ ኩሉ ማለት እዩ። ካልእ ወዲእና ኣለና ዝደርስ እንሻላህ። ካልእ ሰብ ኣሎ ሕቶ ዘለዎ? መጀመርያ ኣሎ ሕቶ ዘለዎ? ኣነ ሕቶ ኣለኒ ኣቡ ዓብደላ። ትፈደል። ኢኳል ሳይን ንምንታይ ንገብር? እንታይ ማለት እዩ ኢኳል ሳይን? እቲ ቀደም ፈርስት ምስ ጀመርና ኢኳል ኢኳል ሳይን፣ ኢኳል ናይ ምን ሽሙ፣ ናይ ፎርሙላ ሳይን እዩ ማለት እዩ። ንዓ ሕጂ ኢኳል ክትገብረላ ከለኻ ፎርሙላ መፃእ ከሎ ማለት እዩ። ተቐረቢ ምርባሕን ምጉዳልን መፃእ ከሎ ትብላ። ኢኳል እንድሕር ጌርካላ ሕጂ ትፈልጥ ንሳ እንታይ ተቕሪባ ዝፀንሓካ፣ ነቲ ሰል ነቲ ምን ሽሙ ሲ ንገለ ነገር ክትፀቅጥ። ሕጂ ራይ ነዛ 15 ክትፀቕጣ እያ። G6 ኣምፂኣትለይ። ብዘይ ኢኳል ሳይን ግን ኣይትምፃለይን እያ። ባይዲኸኒ? ኣይዋ ኣይዋ። G6 ተጎደለ ካብዛ መንሽሙ ክብልና ንኽእል እያ። ካብዚኣ ኢንተር ንገብር፣ ኢንተር፣ 9 ተምፅኣትልና። ካብ 15 ተጎደለ 6 9 ተምፅኣትልና። ናይ ግድን ኢኳል እንተጌርና ኢና ዝርድኣና። እወ፣ ተዘይጌርና ግን ሕጂ ኢኳል ከይገበርና ንኣብነት እዚኣ ፀቐጥና ኣብኣ ትኸይድ፣ ኣብዚኣ ትኸይድ እያ፣ ኣብኣ ትኸይድ። ወያ ወያ። ካልእ ሰብ ሕቶ ዘለዎ ሰብ ኣሎ? ኣብዚኣ ዘላ ኣላትኒ ሕቶ። እቲ ኢኳል ክንገብር ከለና ምድማር፣ ምጉዳል፣ ምርባሕ ምዃኑ ትፈልጦ ድያ ዋላስ ክንህባ ኣለና እቲ ምድማርን ምርባሕ? ክንህባ ኣለና እምበር ባዕልና። እታ ኢኳል እኮ እንታይ እያ ትብለካ ዘላ? እዛ ሰልሲ እዝን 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 እዩ እቲ ናታ ስራሓ ኢና ንብላ ዘለና። እዛ ሰልሲ እዝን እዝን እዚኣ እያ ትገብር እምበር ብዙሕ ነገር እያ ትገብር። እዚኣ ይምኪን 20 30 ታሽሙ ተእትወላ ትኽእል ኢኻ፣ ኮማንድ ተእትወላ ንባዕላ። Very very complex ዝኾነ። ምድማርን ምጉዳልን ኣበይ ንረኽቦ? ባዕልና ኣብቲ ኪቦርድ። ሕጂ ነዚኣን ነዚኣን ክንድምረን ደሊና፣ ነዚኣን መዚኣ ምሽ ኣብቲ ኪቦርድ እየ ዘእትዋ። ሪኢኻ ኣለኻ ኣብቲ ኪቦርድ። ምርባሕ ከም ዝበልኩ X ኣይትርድኦን እያ። እዚኣ እቲ ምርባሕ ትፈልጦ። ናይ ፕሮግራሚንግ ከማን ከምዚ ናይ ኮምፒውተር ከተራብሕ እንድሕር ደሊኻ እዚኣ ምስዚኣ ረብሕልና ንብላ ኣለና። እዛ G6 ምስ C2። ኢንተር ንገብር፣ ኢንተር ንገብር፣ 75 ጌራትልና። ባይዲኸኒ? እወ። 75 ጌራትልና። እወ፣ ተረዲእኒ ሕጂ። ሽክረን። እወ፣ ዓፉን። ካልእ መን ኣሎ ሕቶ ዘለዎ? ወዚኣ ፅሩራ እዚኣ ካብቲ ኪቦርድ ነምፅኣ ምሽ? ካብ ኪቦርድ እዚኣ ካብ ኪቦርድ ኣላትካ። ኣብ ልዕሊ ምንታይ ኣላ ምስለካ? ኣብ ልዕሊ 8 ኣላ። ኣይዋ። ኣብ ልዕሊ 8 ኣላ። ጥብዓን እዚ ብቀሊሉ እምበር ካልእ ብዙሕ ነገር ክትገብረሉ ትኽእል ኢኻ። እዚ ኤክሰል ፎርሙላታት ኣለዎ፣ ብዙሕ ፎርሙላታት ገለ። ግን እዚ ግን ቤዚክ ነገር ትርድኦ ኣለካ። ዳሕራይ ሺት ድማ ዝበሃል ኣለዎ። ሺት ኣብዚ ብዙሕ ሺታት ትገብር ትኽእል። ሓንቲ ዶኩሜንት ንባዕላ ብዙሕ ሺት ትገብረላ። እታ ዶኩሜንት ሓንቲ እያ። ኣብዚ በዓል ማይክሮሶፍት ወርድ ሓንቲ ጥራሕ ኢኻ ትፅሕፍ ትኽእል፣ ሓንቲ ሺት ማለት ሲ ሳተ ዶኩሜንት ፔጅ ኢኻ ትውስኸላ ትኽእል እምበር ከምዚ ናይ በዓል ኤክሰል የብላን። እዛ ኤክሰል ግን እዚኣ ኣሽሓት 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 ምንሽሙ ሰሊ ጠብዓን እዚ ሮው ወይ ኮሎም ዝሓዘት ትኸውን ትኽእል እያ። ምሽ ክሳዕ 2000 ገለን ከይድና ነርና፣ 5000፣ 10,000 ክትገብር ትኽእል። ሕጂ ነዚኣ ሓንቲ ሴል ትበሃል፣ እዚኣ ሓንቲ ስኩዌር ትሪያንግል ወይ እዚኣ ኳትራንግል። ሬክታንግል፣ ሬክታንግል። ሬክታንግል ያ። እዚኣ ሴል። ሴል፣ ኣይዋ፣ ሴል። እዚኣ ኮሎም፣ እዚኣ ሮው። እወ፣ ኮሎም ኩላ ብምልእታ ካብ ላዕሊ ክሳብ ታሕቲ። እወ፣ ኮሎም ጥብዓን ክሳዕ ከምድላይካ ክሳዕ 100,000 ክኸይድ ይኽእል እዩ። 100,000 ናምበር ወላ ብዙሕ ክኸይድ ይኽእል እዩ። እቲ ሜሞሪ እታ ኮምፒውተር ጠጠው ከይትብለካ እምበር ከከም ሜሞሪኻ ማለት እዩ። እዚ ድማ ንጎኒ ድማ ሮው ብልዎ። ንጎኒ ሮው። እወ፣ ሺት፣ ቀዳመይቲ ሺት፣ ካልኣይቲ ሺት፣ ከምዛ ዝሰራሕናዮ ብዙሕ ሺታት ትገብር ትኽእል ኢኻ ኣብታ the same document። መን ኣሎ ምን ሽሙ ዘለዎ? ሕጂ እዚ ናይ ፔሮል በዚኦም ዝገብርዎ ወላ ካልእ? ዲፐንድስ። ንእሽተይ ካምፓኒ እንድሕር ኮይና እዚ ትገብር። እንድሕር ዓባይ ካምፓኒ እንድሕር ኮይና ዲፐንድስ። ኣሎ ኤክሰል ዝበሃል፣ ምን ሽሙ፣ ኣክሰስ ዝበሃል ኣሎ፣ ማይክሮሶፍት ዳታቤዝ ኣክሰስ። እሱ ድማ ካብዚ ሞር ኣድቫንስ እዩ። እምበር እዚ እንድሕር ንእሽተይ እታ ቢዝነስ ኮይና ትጥቀመሉ እምበር ዳሕራይ ኣፀቢቕካ እንድሕር ዓቢኻ ድማ ሞር ኤፊሸንት ንዓኻ ምስ ሽሙ ዲል ክትገብር ምስቶም ፔሮል ካምፓኒ ኩሉ ባዕሎም ሰርሕዎ፣ ሄደግ ኣይድልየካን ማለት እዩ። ንስኻ ሰዓታት ጥራሕ ትቦም፣ ኦንላይን ትመልኦ፣ ባዕሎም ኣብ ባንክ ዳይሬክት ልእትውሎም ገለመለ ገለ ኩሉ እቲ ሄደግ ባዕሎም ገብሩልካ። ሓታ ኣፕ ኣለዎም ናቶም፣ ስፔሻል ኣፕ። ካብቲ ናትካ ድማ ካብ ኣካውንታንት ሃየር ትገብር ገለመለ ሞር ኤፊሽንት።